ምጥርናፍ ወተሃደራት ኢትዮጵያ፣ ኤርትራ መሬታን ባሕራን እምበር ሰባ ኣየድልየናን ንዝብል ህዝቢ ኣጥፊእኻ፣ መሬትን ባሕርን እንዳማትካ ናይ ምግባት ስሱዕን ጨካንን ዕላማ ንምዕዋት ዘይግባእ ዋጋ ዝኸፈሉ፣ ግዳይ ኣብ ጽውጽዋይ ዝተሰረተ ዝንቡዕ ሃገራዊ ታሪኽ ኢትዮጵያ ዝኾኑ እዮም። ከምዚ ዝኣመሰለ እልቢ ዘይብለን ኣሃዱታት ሰራዊት ኢትዮጵያ ዝተዋሕጣሉ፣ ኣማኢት ኣሽሓት ምልሙላት ወተሃደራት ዝሃለቑሉ፣ ኣብ ታሪኽ ኣፍሪቃ ዝነውሐን ዝመረረን ኲናት ሓሊፉስ፣ ሎሚ ዕሸል ሰልፊ ብልጽግና ናይ ቁሸት ፖለቲካኣ ህዝቢ ኢትዮጵያ ምስ ነቕሓሉ፣ ኮን ዶኾን ኢትዮጵያዊት እንተመሰልኩ ወይ መናውሒ ዕምሪ እንተጠቐመኒ ኢላ፣ ቀይሕ ባሕሪ ዶ ዓሰብ እናበለት ዘይዓቕማ ክትምድር ምስማዕ ኣዝዩ ዘስሕቕ ዶ ኣይኮነን? ከምዚ ዓይነት ዕሸልነት ላግጺ ኣብ ልዕሊ እቶም ወራር ኢትዮጵያ ኣብ ልዕሊ ኤርትራ ንምርጋእ ነዊሕ ዓመታት ተረባረቡ፣ ብዙሕ መከራን ጭንቀትን ዝረኸቡ፣ ከቢድ ዋጋ ዝኸፈሉ ኣማኢት ኣሽሓት ወተሃደራት ኢትዮጵያ እዩ። ብልጽግና እዞም ምዑታት ወተሃደራት ሃይለ ስላሰ ኮነ ዓርሞሽሽ ሰራዊት ደርግ ዘየስመርዎ ሕልሚ፣ ኣቦና ተማሪኹ ንሕና እውን ተደጊምና ዝብሉ ዕስለ መሳኪን ኣኽቲታ፣ ቀይሕ ቆቢዕ ወድዮም ብቐትሩ ሰልፊ ዝገብሩ ተቓወምቲ እኳ ክርእያ ዘይክእላ ሒደት ድሮናት ተኣማሚና፣ ኣምላኽ ወንጌል ብልጽግና ሒዛ ክትፍጽሞ፣ እሞ ድማ ሻዕብያ ብህይወቱ ምስ ዛንታ ዶን ኪኾተ ዝመሳሰል ዘገርም ድንቁርናን ጽላለን እዩ። ዶን ኪኾተ መን እዩ? ስጳኛዊ ደራሲ ሰርቫንተስ ኣብ ከባቢ 1590 ዓመተ ምህረት ዝፈጠሮ ልብ ወለድ ገጸ ባህሪ ዶን ኪኾተ፣ ቅያ ሓርበኛታት ዝትርኽ ብዙሕ መጻሕፍቲ ብምንባብ ኣእምሮኡ ዝሰሓተ እዩ። ኣብ ፍጹም ሰላማዊ ሃዋህው ዘዋግእ ምኽንያትን መጋጥምትን ኣብ ዘይብሉ እዋን ድማ ዕባራ ፈረስ ተወጢሑ ከምኣቶም ቅያ ክፍጽም ይነቅል። ኣብ ኣእምሮኡ ዝሰኣሎም ዘየለዉ ጸላእቲ እናገጠመ ብፋንታዝያዊ ዓወታት ናይ ደስደስ እናዘለለ ፈቐድኡ ኮለል ድሕሪ ምባል ግን ካብ ሕልሙ ተበራቢሩ ናብ ውነኡ ይምለስ። ኣብ መንጎ ጽላለ ዶን ኪኾተን ዕብዳን ወዲ በሻሻን ዘሎ ፍልልይ፣ ዶን ኪኾተ ዛንታ ዓወት ክደግም ብባዕላዊ ስምዒት ዝሃለለ ክኸውን እንከሎ፣ ብልጽግና እምብራጦርያ ናይ ወደባት ክንምስርት ኢና ብዝብሉ ዕቡዳት ተኣዚዛ፣ ዛንታ ዝተደጋገሰ ስዕረት ክትደግም ምሕሳባ እዩ። ፍሽለት ካብ ምድግጋም ዝኸፍእ ጽላለ እንታይ ክህሉ ይኽእል? ስለዚ ኣንቱም ባሕሪ ትብል ቃል ኣብ ኣእምሮኹም ዘላ ኢትዮጵያውያን፣ እዛ ናይ ኣወል ስዒድ ሓንቲ ነግሒ ሞኖሎግ ክጋብዘኩም። ንስዓሮ ብንቕሓት፣ ስራሕ ይስኣን ሰይጣን፣ ሃዲእና ንፍለዮ ተሓውን ትዲንን። ደረት እንተሕሊፉ ግን ቦታ ይቀየሩን ዓዳልን ደንደንን፣ ከንቲባ ባሕሪ ኣሎ ኣብ ውሽጥን ግዳምን፣ ኣብ ምሉእ ነብሰ ደም፣ ኣብ ቆልዓን ጎበዝን፣ ህዝቢ ሽምግልን እዩ ሻዕብያ ኣይኣረገን። ተተነኺኡ ግን ዋላ ጋኔን ጫቑት ከም ዝኸውን ብተግባር እዩ መልሲ፣ ብምዕፋር ኣይኮነን። ንድሕሪት ምልስ ኢልና እስኪ ሓንቲ ሓቀኛ ፍጻመ ክደግመኩም። ስርዓት ደርግ ካብ 18 ሕዳር 2 ታሕሳስ 1978 ካልኣይ ወራር ኣብ ዘካይደሉ ዝነበረ ግዜ፣ ሰለስተ ግንባራት ማለት ምብራቓዊ ግንባር ደጎልን ከባቢኡን፣ ምዕራባዊ ግንባር ከባቢ እንገርነ፣ ሰሜናዊ ግንባር ከባቢ ድርፎ ጀሚሩ ብሰሜን ኣስመራ ተጠውዩ ንምዕራብ ክሳብ ዓዲ ያዕቆብ ይዝርጋሕ። ስርዓት ደርግ ካብ ቀዳማይ ክሳብ ሻምናይ ወራር ክካየድ እንከሎ፣ ህዝባዊ ግንባር ሓንሳብን ንሓዋሩን ንምድምሳስ ምዃኑ ዝጠፍኦ ሰብ ኣሎ ኣይብልን። እንተኾነ፣ እዞም ወራራት ምስ መን ኮይኑ እዩ መንግስቱ ሃይለማርያም ዘካይዶም ነይሩ ኢልና እንተሓቲትና፣ እታ ቀዳመይቲ እትጥቀስ ሕብረት ሶቭየት ክትከውን እንከላ፣ ንዓ ስዒበን ዝመጻ ብዙሓት እኳ እንተኾና፣ ገለ ካብኣተን ከምቲ ልዒልና ዝጠቐስናዮ ኪባ፣ ደቡብ የመን፣ ምብራቕ ጀርመን፣ ብሓፈሻ ማሕበርነታዊ ስነ ሓሳብ ዝኽተላ ሃገራት ብቐጥታን ብተዘዋዋርን ኣብ ውሽጢ እቲ ዝካየድ ዝነበረ ዓውደ ውግእ እናኣተዋ ኣንጻር ህዝባዊ ግንባርን ህዝቢ ኤርትራን ተዋጊኤን። ስለዚ ህዝባዊ ግንባር ምስ ስርዓት ደርግ ጥራይ ዘይኮነ ዝዋጋእ ዝነበረ፣ ምስተን ናይ ዓለምና ሓያላት ዝበሃላ ሃገራት ገጢሙ እዩ ከም ካብ ማእከል እሾኽ ዝወጸት ዕምበባ ቦሎኽ ዝበለ። እምበኣር፣ እቲ ምስ ኣግራብ ኔርናስ ምስ ቆጥቋጥ ተሪፍና ዝብል ሓረግ ቀዳሞት ወለድና፣ ምስዚ ዘለናዮ መድረኽ ኣተሓሒዝና ክንገልጾ እንከለና፣ ካብ ቅድሚ 50 ዓመት ጀሚሩ ምስ ክንደይ ትምክሕተኛታትን ሓያላትን ነዛ ናይ ተፈጥሮ ጸሓይ እኳ ባዕላቶም ዝውልዕዋን ዘጥፍእዋን ዝመስሎም ናይ ዓለምና ምኩሓት ፖለቲከኛታት ተወዳዲሩ መምህር ኮይኑ ዝወጸ መሪሕነት ሻዕብያ፣ ሎሚ ምስ ተልመዴን ናይ ፖለቲካ ነዛሕቲ ናይ ሓሶት ፕሮፓጋንዳ ብህይወት ህዝቢ ኢትዮጵያ ዝቋመሩ፣ ብዘብለጭልጭ ነገር ንህዝቦም ዘደናግሩ፣ ተዋሳእቲ ከይበሃሉ ፍሉጥ ገጸ ባህሪ ዘይክተሉ፣ ካብ ቀዳሞት ኣባሓጎታቶም ዘይመሃሩ፣ ትማል ትማል ቀዳማይ ሚኒስተር ኢትዮጵያ ዝነበረ መለስ ዜናዊ ብትብዓት ዝጀመሮ ሓጽቢ ኣባይ ነቲ ሓቀኛ ታሪኽ ቀቢሮም፣ ባዕሎም ጀሚሮም ባዕሎም ከም ዝወድእዎ ዝፍክሩ ነውራማት ጀመርቲ ፖለቲካ ንኢትዮጵያ ኣዋሪዶም ንመላእ ቀርኒ ኣፍሪቃ ብሕማቕ ምስሊ ዝድውኑ መራሕቲ ብልጽግና፣ ሎሚ ምስቶም ከም ወርቂ ብሓዊ ተፈቲኖም ንጎባልል ፖለቲከኛታት ዓለም ኣላሽ ዘበሉ፣ ውግእ ናብ ዕላማ ዘብጽሕ መገዲ እምበር ውግእ ንባዕሉ ዕላማ ኮይኑ ከም ዘይፈልጥ ዝኣምኑ መሪሕነት ሻዕብያ ተመዓራርዮም ኮፍ ክብሉን ኣፎም መሊኦም ክዛረቡን ክትሰምዕ እንከለኻ መኣርመም ኢልካ ጥራይ ዝሕለፍ ዶ ኣይኮነን? ከምቲ ዓሻ ጎበዝ ዝበሎ ኮይኑ ነገራቱ ንዝብኢ ወቒዐዮ ኢሉ ይፍክር እሞ፣ ኣብ ምንታዩ ኢሉ ሓተቶ ሓደ ለባም ሓታቲ። እቲ ዓሻ ጎበዝ ከኣ ኣብ ኣፉ ክብል መለሰሉ። መሊስካ ግፋሕካሉ። መሊስካ ግፋሕካሉ በሎ እቲ ለባም እበሃል። ባዕልኹም ተንትንዎ። ዝገርም እዩ። ካብ ቀዳሞት ኣባሓጎታቶም ዘይመሃሩ እንተኾይኖም ብምንታይ እዮም ክንስዑ እዮም ዝደልዩ ዘለዉ? ከምቲ እዛ ናይ ብልጭልጭ ፓርቲ ብልጽግና መኣስ ከም ትሓርሶ ዘይፈለጠት ጥንሲ ሒዛ ተዕገርግር ዘላ፣ ውግእ ብጥንቁልና ኮይኑ ዛዕጎል እናውደቐት መዓልቲ መዓልቲ ከብደይ ተነፊሒ ትብለሉ ዘላ፣ እቲ ጥንሲ ብፋኖን ብኦላን ኣብ ከብዳ ይፍርሻሕ ከም ዘሎ ተረዲእዋ ዶ ትብሉ ኢኹም? እዚ ዘይተንብብ ፓርቲ ምስ ሻዕብያ ክትላኸፍ ምፍታና፣ እዚ ምስ ኣግራብ ኔርናስ ምስ ቆጥቋጥ ተሪፍና ኣየብልን ዶ? ብሓድነት ብሕውነት ናይ ህዝቢ ጽምዶ፣ ውሑስ ዶባት ናይ ሓባር እዩ ናይ ሓባር ጉህዶ። ሓያል ቃልሲ ዘጽንሖ ስልቲ፣ ናብ ልምዓት እዩ ሒዙ ዘዛቲ፣ ናብ ልምዓት እዩ ሒዙ ዘዛቲ። ጽምዶ ሰላም ፍቕሪ ዘንግስ፣ ሓቢሩ እዩ ቅድሚት ዝግስግስ። ዶባት የውሕስ ነዃል ይኣስር፣ ብሓድነት ሰላም ይነብር። ናብታ ጀሚርናያ ዝጸናሕና ሓቀኛ ታሪኽ ካልኣይ ወራር ክመልሰኩም። ኣብ ኣስመራ ዓስኪሩ ዝነበረ ብጀነራል መርዕድ ንጉሰ ዝእዘዝ ግብረ ሃይሊ 506 ኣብ ክልተ ንኡሳን ግብረ ሃይላት ተመቒሉ፣ ንኡስ ግብረ ሃይሊ 506 ሀ ብኮሎኔል ሑሴን ኣሕመድ፣ ንኡስ ግብረ ሃይሊ 506 ለ ብኮሎኔል ተስፋዬ ሃብተማርያም እናተመርሑ፣ ብ21 ሕዳር 1978 ብዓዲ ያዕቆብ ኲናት ድሕሪ ምጅማሩ፣ ኣሃዱታት ህዝባዊ ሰራዊት ሓያል ምክልኻል ድሕሪ ምክያዶም እናተዋግኡ ናብ ዒላ በርዕድ ኣዝለቑ። ጸላኢ ብታንክታትን ነፈርቲ ኲናትን ተሰንዩ ናብ ዒላ በርዕድ ይግስግስ። እቲ ብዝነበሮ ዓቕሚ ሰብን ኣጽዋርን ንወተሃደራት ስርዓት ደርግ ዝምክት ዝነበረ ተጋዳላይ ህዝባዊ ግንባር ብርጌድ 8፣ ብርጌድ 51፣ ብርጌድ 58፣ ከምኡ ኸኣ ሓንቲ ቦጦሎኒ ከቢድ ብረት 76.3 ኣብ ዒላ በርዒድ ነተን ክልተ ንኡሳን ግብረ ሃይላት ኣላሽ ኣበለን። ኣብታ እዋን የማነ ባርያ ዝተባህለ መድፍዓጂ ኣርቢጂ ዝነበረ ምስ ፋሉል ዝኣተወ ሰለስተ ጥይት ኣርቢጂ ጥራይ ነበሮ እሞ ብርኩ ዓጺፉ ነታ እናተኮሰት መሪሓተን ትመጽእ ዝነበረት ታንኪ ጸላኢ ጉንዲ እዝና ምስ ለፍደዳ ባልባል ኢላ ትቃጸል። እቶም ኣብ ድፋዓቶም ኮይኖም ዝከላኸሉ ዝነበሩ ኣሃዱታት ህዝባዊ ሰራዊት ነቲ ምቅጻል ናይታ ታንኪ ምስ ተዓዘቡ ልክዕ ኣብ ሜዳ መጻወቲ ኩዕሶ እግሪ ዘለዉ ሰባት ካብ ድፍዖም ወጺኦም ብሓባር ብዓውታ ጨደሩ። የማነ ቀጺሉ ካልኣይቲ ጥይት ኣዋዲዱ ነታ ብድሕሪታ ትቃጸል ዝነበረት ካልኣይቲ ታንክ ገዲፉ ነታ ሳልሰይቲ ታንክ ረኩዓላ። ንሳ እውን ከም ሓውታ ባልባል በለት። በዚ ኸኣ ሞራል ህዝባዊ ሰራዊት ጥርዚ በጽሐ። ጸላኢ በዚ ዘጋጠሞ ኩነታት ተሸቢሩ ንድሕሪት ክሃድም ይጅምር። ኣሃዱታት ህዝባዊ ሰራዊት ብተረንኮ ሓሊፎም ንጸላኢ ኣብ ጸቢብ ቦታ ክቕጥቅጥዎ ተጓየዩ። እቲ ብኮሎኔል ሑሴን ኣሕመድ ዝምራሕ ዝነበረ ንኡስ ግብረ ሃይሊ 506 ሀ ምስ ሜካናይዝድ ኣሃዱታት ኣብ ኣዝዩ ከቢድ ወተሃደራዊ ወጥሪ ተሸመመ። ንኡስ ግብረ ሃይሊ 506 ለ እውን ካብኡ ብዘይፍለ ኣብ ራዕዲ ኣተወ። ውግእ ክሳብ 24 25 ሕዳር 1978 ቀጸለ። ኣብዛ ህሞት እዚኣ እምበኣር ብወገን ምብራቓዊ ግንባር ማለት ዶጎሊ ሓድሽ ክስተት ተፈጥረ። ስርዓት ደርግ ንግብረ ሃይሊ 505 ኣብ ከተማ ባጽዕ ዳግመ ምውዳብ ብምግባር ኣብ ክልተ ንኡስ ግብረ ሃይላት ከፊሉ ብ18 ሕዳር 78 ንወራር ኣበገሶ። ግብረ ሃይሊ 505 ሀ ንመስመር ባጽዕ ኣስመራ ከጥቅዕ ክብገስ እንከሎ፣ ግብረ ሃይሊ 505 ለ ድማ ካብ ባጽዕ ንሸነኽ ሰሜን ብምጉዓዝ ብኸባቢ እምበረምን ወቒሮን ኣቢሉ ንቐዋሚ ዕርድታት ህዝባዊ ሰራዊት ንጸጋም ገዲፉ ንጎላጉል ሽዕብ ኣምርሐ። ግብረ ሃይሊ 505 ነቲ ግንባር ኣዝዩ ስለ ዝተመጠ ጸላኢ ፈንጢሱ ክሓልፍ ጀመረ። በዚ ኸኣ ጸላኢ ናብ ደጀናት ህዝባዊ ግንባር ክኣቱ ተጓየየ። እዚ ክስተት እዚ ምስ ተራእየ፣ እቲ ብዒላ በርዒድ ዝነበረ ወተሃደራዊ ኩነታት ክቕየር ግድን ኮነ። ጸላኢ ናብ መዓሚደ ከይኣቱ፣ እቶም ኣብ ዒላ በርዒድን ከባቢኡን ዝዋግኡ ዝነበሩ ኣሃዱታት ህዝባዊ ሰራዊት ንጸላኢ ክቕድምዎ ናብ መዓሚደ ተጓየዩ። ብወገን ኣቑርደት ከኣ፣ እቲ ብኮሎኔል ኣስራት ብሩ ዝእዘዝ ዝነበረ ግብረ ሃይሊ 508፣ ከምኡ ኸኣ እቲ ብብርጋደር ጀነራል ይልማ ግዛው ዝእዘዝ ዝነበረ ኣንበሳ ዝብል መጸውዒ ዝነበሮ ሳልሳይ ክፍለ ጦር ንከተማ ኸረን ክቆጻጸሩ ምረሸኦም ቀጸሉ። ነፈርቲ ውግእ ስርዓት ደርግ ብተደጋጋሚ ደብዳብ እናካየዳ ምድረ ሰማይ ብደሮናን ትክን ዕምብረ ገበርኦ። ወተሃደራት ስርዓት ደርግ ስጋ ሰብ ከም ዝለመደ ዝብኢ ፉንፉን እናበሉ ናብ ከተማ ኸረን ክኣትዉ ተቐራረቡ። ሰላማዊ ህዝቢ፣ ቆልዓ ሰበይቲ ዝርከብዎ፣ ካብ ከተማ ኸረንን ከባቢኡን ገልታዕታዕ እናበሉ ምስ ሰውራኦም ክዕቆቡ ናብ ሰሜን ገጾም ክሃድሙ ይጅምሩ። ኣሃዱታት ህዝባዊ ሰራዊት ከኣ ነቲ ብነፈርቲ ኲናት ተሰንዩ ዝግስግስ ዝነበረ ሓይሊ ጸላኢ ንምዕጋት ኣብ ብርቱዕ ቅልስ ተጸምዱ። ኣሃዱታት ህዝባዊ ሰራዊት በቲ ዘጋጠመ ኩነታት ገጾም ከሰል መሲሉ፣ ኣስናኖም እናሓርቀሙ ናብ ከባቢ ገንፈሎም ኣንሰሓቡ። ስትራተጂያዊ ምዝላቕ ግድን እናኾነ መጸ። ኣብዛ እዋን እዚኣ እምበኣር፣ ኣብ ውሽጢ እቲ ዝካየድ ዝነበረ ኲናት ኣትዩ፣ ነቲ ናይ ህዝቢ ምንግልታዕ፣ መኸተ ህዝባዊ ሰራዊትን ብዕምቆት ዝከታተሎ ዝነበረ ምኽትል ዋና ጸሓፊ ህዝባዊ ግንባር ሓርነት ኤርትራ ተጋዳላይ ኢሳያስ ኣፈወርቂ ርእሱ እናነቕነቐ፣ ኣዝየ ዝሓዝን፣ ኣብቲ ሓዘን ግን መሊሰ ተብዕ እምበር ኣይጎድምን ክብል ብስምዒት ሕራነኡ ገለጸ። ኣሜሪካዊ ጋዜጠኛ ዳን ኮኔል ከኣ ነፍሲ ወከፍ ቃል ተጋዳላይ ኢሳያስ ኣፈወርቂ እናመዝገበ ይስንዶ ነበረ። ተጋዳላይ ኢሳያስ ኣፈወርቂ ቀጺሉ፣ ዝያዳ እናኽብዳህ ዝያዳ እየ ዝተርር ክብል ብዕምቆት ተዛረበ። ኣብ ውሽጢ ዕረ መዓር ከም ዘሎ ዘይፈልጥ እንተዝኸውን ነይሩ፣ መሪሕነት ህዝባዊ ግንባር ምዝላቕ ስትራተጂያዊ እምበር ስልታዊ ኣይኮነን ኢሉ ብወግዒ ምኣወጀን። ካብ ዕረ መዓር ከፈልፍል ምዃኑ ስለ ዝኣመነ ኸኣ፣ ካብ ኣፍ ደገ ኣስመራ ናብ ጎቦታት ሳሕል ተመልሰ። ን10 ዓመታት ዳግማይ ኣብ መናቕዕ ሳሕል ንኽሰፍር። ከምዚ ዓይነት እምነትን መትከልን ዝነበሮም ተጋደልቲ ህዝባዊ ግንባር፣ ሎሚ ዕሸላት መራሕቲ ብልጽግና ኣፎም መሊኦም ብዛዕባ ሻዕብያ ክዛረቡ ክንሰምዕ እንከለና፣ ደጊፎም ተሳዕስዕዋስ ዘላ ይመስላ ኣየብልን ዶ? ሎሚ እውን ንዓይ ዕረፍቲ ዝኾነኒ ሓንቲ ፖሊሲ እስራኤል ኣብ ናጽነት ኤርትራ እተርኢ ናይ ቀደም ሰነዳዊት ቪድዮ ከም ዘላታ ጋቢዘ ከርእየኩም። ናይዚ ስራሕ ትሕዝትኡ ዘይኮነ መንፈሱ ስለ ዘገድሰና። But the Israelis are not just helping out a natural ally against a common Arab enemy. At stake for them is the Red Sea coast. If Eritrea becomes independent, Ethiopia will lose control of its ports, Assab and Massawa. እስራኤላውያን ንኢትዮጵያ ክድግፉ እንከለዉ፣ ኢትዮጵያ መሻርኽቶም ኣንጻር ጸላእቶም ዝኾኑ ኣዕራብ ስለ ዝኾነት ጥራይ ኣይነበረን። ካልእ ምኽንያት እውን ነይሩ እዩ። ናይ ቀይሕ ባሕሪ ጉዳይ እዩ። ኤርትራ ናጻ ሃገር እንተኾይና፣ ኢትዮጵያ ነቲ ክትጥቀመሉ ጀሚራ ዝነበረት ወደባት ምጽዋዕን ዓሰብን ክትስእኖ እያ። ኤርትራውያን ፍርቆም እስላም፣ ፍርቆም ድማ ክርስትያን እዮም። ናይ እስራኤል ፍርሒ ድማ ናጻ ኤርትራ ብእስላማውያን ወይ ኣዕራብ መወልቲ ከይትዕብለልን ከይትግዛእን እዩ። ከምዚ እንተጋጢሙ፣ ብዓይኒ ናይ እስራኤል ኩሉ ገማግም ቀይሕ ባሕሪ ኣብ ትሕቲ ምሉእ ቁጽጽር ናይ ኣዕራብ እዩ ክኣቱ። ናይ እስራኤል ናብ ምብራቓዊ ባሕሪ ዝወስድ እንኮ መውጽኢ መገዲ ኣይላት ድማ ክዕጾ ተኽእሎ ኣሎ ማለት እዩ። እዚ ገማግም ባሕሪ ብዝኾነ ይኹን መገዲ ብትሕቲ ናይ ኣዕራብ ቁጽጽር እንተኣትዩ ብጣዕሚ ክንሓዝን ኢና። እዚ ከጋጥመሉ ዝኽእል ሓደ መገዲ ድማ ኤርትራ ናጻ ሃገር እንተኾይና እዩ። ንቓልሲ ኤርትራውያን ዝሕግዛ ዘለዋ ናይ ኣዕራብ ሃገራት ኤርትራ ናጻ ሃገር እንተኾይና ናብታ ሃገር ከይደን ናይቲ ዝገብርኦ ደገፍ ፖለቲካዊ ክፍሊት ክሓታ እየን። እዚ ድማ እዚ ክፋል ኢትዮጵያ ናጻ ሃገር ኮይኑ ኣካል ናይ ዓረብን ምስልምናን ክኸውን እዩ ማለት እዩ ይብል። ኤርትራ ካብ ኢትዮጵያ ሓራ ከይትወጽእ እስራኤል ንፕረዚደንት መንግስቱ ሃይለማርያም ክትሕግዞ ነይርዋ። መንግስቱ ሓደ ካብቶም ብጭካነኦም ዝፍለጡ መራሕቲ ኣፍሪቃ፣ ኣብዚ እዋን ድማ ሓደ ካብቶም ኣዝዮም ዝተጸልኡ እዩ። Israelis have probably postponed the fall of እስራኤላውያን ኣብ ኢትዮጵያ ዝገበርዎ ነገር ክገልጾ እንተ ደኣ ኮይነ፣ እቲ ዝቐለለ መግለጺኡ ዕንደራ እየ ክብሎ ዝኽእል። ንመፈተኒ ወይ ንምፍታን ዝገበርዎ ነገር ክብሎ ደፍር። መንግስቲ እስራኤል ብዝገበሮ ዕንደራ ኣብ ኢትዮጵያ ሰፍ ዘይብል ዕንወት ወሪዱ እዩ። ዝገበርዎ ቅመራታት ኣዝዮም ጉጉያትን ካብ ሓቂ ዝረሓቑን እዮም። ካብ ንዝወድቕ ዘሎ መራሒ ሓገዝ ምብርካት ዝኸፍእ ዕሽነት የለን። እስራኤል ንመንግስቱ ብዝገበረቶ ሓገዝ ንዕድመ ስልጣኑ ብ6 ኣዋርሕ ጥራይ እያ ከተናውሖ ክኢላ ይብል። In Ethiopia, I think they miscalculated very seriously. There's nothing sillier than to rush to support a leader who's practically fallen of his own ineptitude. And the Israelis have probably postponed the fall of Mengistu by 6 months.